ኣብዚ ሕጂ እዋን ካብ ጠቕላላ ነበርታ እቶም 50 ሚታዊት ስደተኛታት እዮም። ካብዚኦም ድማ መብዛሕትኦም ንሕና ንኽንከደናይ ንምንየን ሃገራት ምዕራብ ዜጋታት እዮም። ምኽንያቱ እዚ ሃገር ርብሕ ዝበለ ደመወዝ ካብ ዝኸፍላ ሃገራት ዓለም ኣብ ቅድሚት ስለ ትስራዕ እዩ። እዚ ሃገር ነፃ ናይ ትምህርቲ ዕድልን መንዩ ከይበለት ኣብቲ ሃገር ንዝውለዱ ዘበሉ 18 ዓመት ክሳብ ዝበፅሑ ናይ ገንዘብ ሓገዝ እትገብር ሃገርና እያ። መዓስ እዚ ጥራይ እዚ ሃገር ኣይኮነን ንዜጋታታ ዝኾነ ምድራ ዝረገፀ ሰብ ነፃ ናይ ትራንስፖርት ኣገልግሎት እትህብ ካብ ዓለም እውን ቀዳሚት እያ። ሎሚ ንዘራ ሃገር ቋንቋታት ፈረንሳ፣ ጀርመንን ሉክሰምበርግን ዝዛረቡ ህዝቢ እትውንን ንእሽቶ ግን ከዓ ዑንቂ ኤውሮጳ ዝኾነት ሃገር ክትከውን እሞ ሳንጣኹም ኣዳለዉ። ቋንቋታት ፈረንሳ፣ ጀርመንን ሉክሰምበርግን ዘይትኽእሉ እንተደኣ ኮይንኩምን ብዙሕ ኣይትሸገሩ። እዚ ሃገር ኣብ ላዕሊ ከም ዝነገርናኩም ናይ ስደተኛታት ሃገር እያ እሞ ህዝባ ቋንቋ እንግሊዝ ስለ ዝመልኽ ንምርድዳእ ኣይክትጽገሙን ኢኹም። ሉክሰምበርግ በፂሕና እንኳዕ ብድሓን መጻኩም። ሉክሰምበርግ ከም ካልኦት ሃገራት ኤውሮጳ ብናይ ኣፍሪቃን ኤስያን ስደተኛታት ዘይኮነስ ብናይ ኤውሮጳውያን ስደተኛታት ዘዕለቕለቐት ንእሽተይ ምዕራባዊት ኤውሮጳዊት ሃገር እያ። በዝሒ ህዝባ ከባቢ 645,000 ክበፅሕ እንከሎ ናይ ልዕሊ 170 ሃገራን ዜጋታት ዝነብሩዋ ሃገር እውን እያ። ኣብ ሉክሰምበርግ ስደተኛታት 50 ሚታዊት ሰራሕተኛታት ድማ 71 ሚታዊት ዝኣክል ይበፅሑ። ኣብቲ ሃገር ካብ ዝነብሩ ቀወምቲ ሰራሕተኛታት ልዕሊ 200,000 ካብ ፈረንሳይን ጀርመንን ቤልጅምን ዶብ ሰጊሮም እናተመላለሱ ይሰርሑ። ሉክሰምበርግ ብፈረንሳ፣ ጀርመን፣ ቤልጅምን ዝተኸበበት ዝኾነ ናይ ባሕሪ ኣፍ ደገ ዘይብላ ግን ከዓ ሃብታም ንእሽተይ ሃገር እያ። ሉክሰምበርግ ወላዳ ሃብታም ሃገር ትኹን እምበር ኣብታ ሃገር ምንባር ግን ብሰንኪ ክብሪ ዋጋታት ዝከኣል ኣይኮነን። ስለ ዝኾነ እዮም እምበር ዜጋታታ ከይተረፉ ኣብ ጎረባብቲ ሃገራት እናነበሩ ኣንጊሆም ብምፋር ስራሕ ውዒሎም ምሸት ናብተን ዝነብሩለን ሃገራት ዝምለሱ። ይኹን እምበር ሉክሰምበርግ ወላዳ ናይ ናብራ ክብሪ ይሃልዋ እምበር ካብ ካልኦት ሃገራት ብዝተፈለየ ዝወሓደ ግብሪ እተኸፍል ሃገር እያ። ስለ ዝኾነ እዮም ድማ ዓበይቲ ትካላት ዓለምና ቤት ጽሕፈቶም ኣብዚ ሃገር ዝደኮኑ። በዚ መንፅር ድማ ናይ ፋይናንስ ናይ ቴክኖሎጂን ትካላት እቶም ቀንዲ ቤት ጽሕፈቶም ኣብዚ ሃገር ዝደኮኑ ትካላት እዮም። ብመንፅር ቴክኖሎጂ ከም ኣማዞን፣ ጎግል፣ ማይክሮሶፍት፣ ኣፕል፣ ስፖቲፋይን ካልኦትን ክርከቦም ከለዉ ብወገን ፋይናንስ ድማ ከም ፔፓልን ካልኦትን ይርከቦም። ካብዚኣቶም ኣማዞን ጥራይ ንበይኑ ልዕሊ 4,000 ሰራሕተኛታት ኣለዎ። ንታክሲ ክብሉ ቤት ጽሕፈቶም ጥራይ ኣብዚ ሃገር ዝኸፈቱ ግን ድማ ስራሕቶም ኣብ ካልኦት ሃገራት ዝገበሩ ትካላት እውን ኣድዮም ተቑፀሮም። ሉክሰምበርግ ልዑል ፋይናንስ ካብ ዘንቀሳቐሳ ሃገራት ሓንቲ እያ። ኣብዚ ሃገር ልዕሊ 140 ባንክታት ኣለዉ። ንዝለዓለ ብቕዓት ዘለዎም ሰራሕተኛታት ብርብሕ ዝበለ ደመወዝ እናቆፀሩ ድማ ስርሖም የሰላስሉ። ገለገለ ትካላት ድማ ልዑል ክእለት ዘለዎም ሰራሕተኛታት ንምስዳዕ ክሳብ ናይ ምግብን ገዛ ክራይን ወፃኢታት ናይ ምሽፋን ርሕቀት ይኸዱ። ሉክሰምበርግ ስደተኛታት ምቕባል ካብ እትጅምር ነዊሕ እኳ እንተገበረት ካብ 2000 ዓመተ ምህረት ጀሚሩ ግን ልዑል ቁፅሪ ስደተኛታት ይጥራይዋ። ኣብ 2000 ዓመተ ምህረት ብዝሒ ስደተኛታት ካብ ህዝባ 15 ሚታዊት ጥራይ ነይሩ። ሎሚ ድሕሪ 26 ዓመታት ግን ናብ 50 ሚታዊት በሪኹ። ኣብ ሉክሰምበርግ ኩሉ ዓይነት ናይ ትምህርቲ ዕድል ክሳብ ናይ ፅሬት ኣሳሳይነትን ደሊቨርን ይርከብ። ኮይኑ ግን ናይዚ ሃገር ናይ ኢሚግሬሽን ፖሊሲ ዝለዓለ ሞያ ንዘለዎም ናይ ኤውሮጳውያን ሃገራት ዜጋታት ቀዳምነት ይህብ። በዚ ምኽንያት ከይኮነ ኣይተርፍን እዩ ዝበዝሑ ኣብዚ ሃገር ዝነብሩ ስደተኛታት ኤውሮጳውያን እዮም። ካብዚኣቶም ፖርቱጋላውያን ዝለዓለ ኢድ ክሕዙ ከለዉ ካብ ጠቕላላ ነበርቲ እዚ ሃገር ድማ 15 ሚታዊት እዮም። ፈረንሳውያን፣ ኢጣልያውያን፣ ቤልጅማውያን፣ ጀርመናውያን፣ እንግሊዛውያን ድማ ይኽተልዎም። ካብ ኤውሮጳ ወፃኢ ናብዚ ሃገር ንዝመፁ ዜጋታት ነገራት ቀለልቲ ዘይክኾኑ ይኽእሉ እዮም። ነገር ግን ሓንሳብ ኣብዚ ሃገር ኣቲኻ እሞ ድማ መንበሪ ፍቓድ ወይ ናይ ስራሕ ፍቓድ እንተደኣ ረኺብካ ግን ስድራኻ ናብዚ ሃገር ንምምፃእ ኣብዚ ሃገር ደቅኻ ንምዕባይን ካብ ካልኦት ሃገራት ዝሓሸት እያ። ኣብዚ ሃገር ን5 ዓመታት እንተተቐሚጥካ ጥራይ ዜግነት ንምውሳድ ሕቶኻ ከተቕርብ ትኽእል ኢኻ። ነገር ግን ናይዚ ሃገር ዜጋ ንምዃን ቀዳማይ ቋንቋ እዚ ሃገር ዝኾነ ሉክሰምበርግሽ ክትክእል ኣለካ። ሉክሰምበርግ ፍሊት ዝገብራ ነገር ግን ግድን 5 ዓመታት ኣብዚ ሃገር ክትቅመጥ ኣለካ ማለት ኣይኮነን። ኣብ መንጎ ኣብ ካልእ ሃገር ነርካ እንተደኣ ተመሊስካ እውን
እምበር ፍቃድ ክሳብ ዝሃለወካ ኣብ ሉክሰምበርግ ከም ዝተቐመጥካ እዩ ዝቑፀረልካ። ሉክሰምበርግ ናይ ስደተኛታት ሃገር እያ እሞ ኣብዛ ሃገር ክትሰርሕ እንተደሊኻ ግን ናይ ግድን ሉክሰምበርግሽ ክትክእል ኣለካ ማለት ኣይኮነን። ቋንቋታት ጀርመን ፈረንሳን እንተደኣ ክኢልካ እውን ወግዓውያን ናይ ስራሕ ቋንቋታት እያ እሞ ክሰርሕ ትኽእል ኢኻ። ኣብ ዓውዲ ቢዝነስ ድማ ቋንቋ እንግሊሽ ዝውቱር ስለ ዝኾነ ካብዞም 3 ቋንቋታት ንሓደ ትመልኽ እንተደኣ ኮይንካ ብዘይ ፀገም ክሰርሕ ትኽእል ኢኻ። መዓስ ጥራይ ምስ ሰባት ክትረዳዳእን መሓዙ ክትገብር እውን ኣይትሽገርን ኢኻ። ብርግፅ እቶም ደቂ ኣባት ዓቃባውያንን ንኽትቀርቦም ኣሸገርትን እዮም። ብኣንጻሩ ግን ከም ካልኦት ሃገራት ዝተጋነነ ጽልያ ኣብ ልዕሊ ስደተኛታት ኣይርዩን እዮም። እዚ ማለት ግን ፈጺሙ ሽግር ኣየጋጥመኩምን ማለት ኣይኮነን። ሉክሰምበርግ ንወለድን ህፃናትን ኣዝያ ምችእቲ ሃገር እያ። ሓንቲ ኣደ ኣብ ናይ ወሊድ ጊዜኣ እንተደኣላ ኮይና ኣብ 3 ምድብ ዝኽፈል ናይ ወሊድ ጊዜኣ ኣብ ሉክሰምበርግ ንዝገበረት መንያ ካበይ መፂኣን ከይበለ መንግስቲ ልዕሊ 700 ዩሮ ሓገዝ የበርክተላ። ኣብ ምዕባይ ቆልዑ ድማ ከከም ዕድሚኦም ክሳብ 18 ዓመት ዝመሉ ሓገዝ ይገብር። ተምሃሮ እንተደኣ ኮይኖም ድማ ክሳብ 25 ዓመት ዝመሉ ሓገዝ ትገብር። ካብዚ ብተወሳኺ ንስንኩላንን ናይ ዕድመ ሰብ ፀጋን እውን መንግስቲ ድጋፍ ይህብ እዩ። ናይ ታክሲ ስርዓቶም ድማ ነዚ ዘባራትዕ እዩ። ሉክሰምበርግ ብዝተፈላለየ ምክንያት ስራሕ ኣልቦ ንዝኾኑ እውን ካብቲ ኣብ ስራሕ እንከለዉ ዝኸፈልዎ ዝነበሩ ደመወዞም 80% ድጋፍ የበርክት። ንጀመርቲ ድማ ካብ ስልጠና ክሳብ ስራሕ ምርካብ ፍሉይ ሓገዝ የበርክት። ኣብ ሉክሰምበርግ ናይ መንግስቲ ቤት ትምህርቲ ብነፃ እዩ። ሉክሰምበርግ ንኽኸዱ ዝደልዩ ናይ ካልኦት ሃገራት ዜጋታት ዩኒቨርሲቲ ሓደ ኣማራፂ እዩ። ዩኒቨርሲቲ ሉክሰምበርግ ብሳይንስ፣ ቴክኖሎጂ፣ ፋይናንስ፣ ሕክምናን ሂዩማኒትን ካብ ሳልሳይ ክሳብ ቀዳማይ ዲግሪ ተቐቢሉ ይምህር። ንናይ ኤውሮጳውያን ካልኦት ዜጋታትን ተምሃሮ ዝቕበለሉ መስፈርቲ ወላ እኳ ዳ ዝተፈላለየ ይኹን እምበር ሓንሳብ ሰሊጥኩም ዕድል እንተደኣ ረኺብኩም ግን ናይ ትምህርቲ ክፍሊት ካብ ካልኦት ሃገራት ብዝተፈለየ ዝተሓተ እዩ። ኣብ ትርፊ ግዜኹም እውን እናተምሃርኩም ክሰርሕሉን ኣታዊ ክትረኽብሉን ዝኽእል ዕድል ኣለዎም። ኣበርቲዕኩም እንተደኣ ተማሂርኩም ጽቡቕ ውፅኢት ናምፂኹም ድማ ስኮላርሽፕ ናይ ምርካብ ዕድልኩም ኣዝዩ ልዑል እዩ። ኣብ ዓለም መጓዓዝያ ከከም ኣገልግሎትን ጽፈቱን ይፈላለዩ ይኸውን እምበር ሓደ ዘራኽቦ ነገር ግን ኣሎ፣ ክፍሊት። ኣብ ዝኾነት ሃገር ብናይ ህዝቢ መጓዓዝያ ክትጓዓዝ እንተደኣ ኮይንካ ክትከፍል ኢኻ ትግደድ። ኣብ ሉክሰምበርግ ግን እዚ ብኣንጻር እዩ። ነባር ኹን ቱሪስት ኣብ ሉክሰምበርግ ናይ መጓዓዝያ እተውፅኦ ሳንቲም ቀያሕ የለን፣ ኩሉ ብነፃ እዩ። ምናልባት ግን ካብ ሉክሰምበርግ ዶብ ሰጊርኩም ክትወፁ እንተደኣ ኮይንኩም ወይ ድማ ኣብ ውሽጢ ሉክሰምበርግ ሓንቂቕና ኢና ንኸይድ ኢልኩም ቀዳማይ ደረጃ ቦታ ክሳብ ዘይሓስኩም ቲኬት ኢሉ ናባኹም ዝቕንዕ ወላ ሓደ ኣካል የለን። ሉክሰምበርግ ብብዝሒ መካይን ዝረኣያላ ሃገር እያ። ነብሲ ወከፍ ነባርያ ድማ ብገምጋም ሓንቲ መኪና ይውንን። እዚ ምስቶም ንስራሕን መዓልታዊ ናብቲ ሃገር ዝኣቱ ተደሚርዎ ኣብቲ ሃገር ጻዕቂ መካይን ከጋጥም ባህርያዊ እዩ። እዚ ድማ ብኣንጻር ጻዕቂ መካይን ብከላኣየርን ክረአ እንከሎ ኣዝዩ ጎዳኢ እዩ። መንግስቲ ሓደ ሓሳብ ሓሰበ፣ ዘመናውያንን ፅሬት ዘለዎን ባቡርን ኣውቶቡስን ንህዝቢ ብነፃ ምቕራብ። ካብ 2000 ዓመተ ምህረት ጀሚሩ ድማ ኣብ ግብሩ ኣውዓሎ። በዚ መሰረት ድማ መጓዓዝያ ብነፃ ኾነ። ንጽህትን ሰላም ዝዓሰላን ርእሲ ከተማ ሉክሰምበርግ ዝኾነት ሉክሰምበርግ ሲቲ ናይ ነበርታ ብዝሒ 170,000 ከባቢ ጥራይ እዩ። ካብዚኦም 70% ዝኾኑ ድማ ስደተኛታት እዮም። እዛ ከተማ ጥንታዊትን ዘመናዊትን ሉክሰምበርግ ሲቲ ተባሂላ ኣብ ክልተ ትኽፈል። ጥንታዊት ሉክሰምበርግ ሲቲ ብናይ ቀደም ኤውሮጳዊ ስነ ህንፃ ዝማዕረገት ናይ ቱሪስት መስሕብ ክትከውን እንከላ፣ ዘመናዊት ሉክሰምበርግ ሲቲ ድማ ብዘመናዊ ህንፃታት ዝወቀበት ናይ ዓበይቲ ትካላት ዓለምና መዕረፊት እያ። ሉክሰምበርግ ሲቲ ንሞናኮን ጀኔቫን ስዒባ ኣብ ፀቢብ ቦታ ብዙሓት ሃብታማት ኣብ ከርሳ ዝሓዘለት እያ። ብርግፅ ሉክሰምበርግ ብዓባያ ናይ ሃብታማት ሃገር እያ። 16% ካብ ዜጋታታ ድማ ሚልዮነራት እዮም። ነፍሲ ወከፍ ሃገር ናይ ባዕላ ድኹም ጎኒ ኣለዋ።
ናይ ሉክሰምበርግ ድኹም ጎና ድማ ብርግጽ ናይ ናብራ ክብሪዩ ብፍላይ ክራይ ገዛ ልዑል ክፍሊት እንተዘይብልኩም ኣብ ማእኸል ከተማ ክትነብሩ ከይተሓስቡ ምኽንያቱ ንሓንቲ ክፍሊ ጥራይ ልዕሊ 2500 ዩሮ ክትሕተቱ ትኽእሉ ኢኹም እዚ ከምዚ ኢሉ እንከሎ ናይ 2 ወርሒ ክፍሊትን ናይ 1 ዓመት ኮንትራትን ክትሕተቱ ኢኹም እንገለገላ ካራይቲ ድማ ምናልባት ገዝኦም ከካሪኹም ደሞዝኩም 3 ዕፅፊ ናይቲ ትኸፍልዎ ገዛ ክራይ ክኸውን ክደልዮም ምግቢ እንተኾነውን ኣብ ገዛኹም እንተበላዕኩም እንተመራፂ እዩ ኣይ ኣነስ ናይ ገዛይ ምግቢ ሰልቺን ኣሎ ደገ ኸይደ ክበልዕ እየ እንተዳኢልኩም ግን ኣብ ጅባኹም ካብ 15 ክሳብ 50 ዩሮ ክሓስኩም ካብ ገዛ ከይትወፁ ኣቐዲምና ንመኽረኩም ኣብ ሉክሰምበርግ ናይ መንግስቲ ቤት ትምህርቲ ነፃ ምዃኑ ነጊርናኩም ኢና ደቅኹም ኣብ ናይ ግሊ ወይ ድማ ዓለም ለኻዊ ቤት ትምህርቲ ከተምህርዎም እንተዳ ሓሲብኩም ግን ኣብ ጎደና በይንኹም እናተዛረብኩም ምኻድኩም ዘይተርፍ እዩ ምኽንያቱ ንዓመት ክሳብ 20,000 ዩሮ ትሕተቱ ኢኹም ወለድኩም ናብ መጽንሒ ቆልዑ እንተዳ ትወስድዎም ደሊኹም ድማ ወርሓዊ ካብ 800 ክሳብ 1,200 ዩሮ ወፃኢ ክጽበየኩም እዩ ብዛዕባ ጉዳይ ትራንስፖርት እውን ነጊርናኩም ኢና ብነፃ እዩ ናይ ግሊ መኪና ክህልወና ኣለዎ ኢልኩም እንተዳ ሓሲብኩም ወይ ወሲንኩም ግን ናይ ነዳዲ ናይ ፓርኪንን ናይ ጽገናን ርእስኩም ከዝረልኩም ይኽእል እዩ ካልእ ኣብ ሉክሰምበርግ ከቢድን ጠሊ ዝበዝሖን ብዙሕ ፀሓይን ዘይረኣየሉ ወቕቲ ስለትውንን ኣብ ገዛኹም መውዓዪ ክህልወኩም ግዴታ እዩ እዚ ደኣ እንታይ ኣብ ኩለን ሃገራት ኤውሮጳ ዘሎ እንዲትብሉ ትህሉ ነገር ግን ወፃኢታቱ ናብቲ ወርሓዊ ወፃኢታትኩም ደሚርኩም ኣብ ግምት እትህዎ ንምባል ኢና ኣብ ሉክሰምበርግ ክትነብሩ እንተደኣ ኮይንኩም ናይ ጥዕና ኢንሹራንስ ክትኣትዉ ግዴታ ኣለኩም ካብ 100 ክሳብ 150 ዩሮ ማለት እዩ በባህሪኹም ሆይ ትፈትዉ እንተደኣ ኮይንኩም እዚ ሃገር ናትኩም ኣይኮነትን ምኽንያቱ ኣብዚ ሃገር ኩሉ ርግእ ዝበለ እዩ ኣብ ላዕሊ ከም ዝገለጽናልኩም መብዛሕትኦም ነበርታ ሰሪሖም ናብ ሃገሮም ዝምለሱ እዮም እዚ እናተመላለስካ ምስራሕ ግን ንኹሉ ሰብ ክፉት ኣይኮነን እንታይ ደኣ ናይ ሕብረት ኤውሮጳ ዜጋታትን ናይ ኖርዌይ ኣይስላንድ ስዊዝ ሊechtenstein ሃገራት ጥራዮም ካልኦት ግን ናይ ሉክሰምበርግ ናይ ስራሕ ቪዛን ናይተን ዝነብሩለን ሃገራት መንበሪ ፍቃድን ዘለዎም ክኾኑ ኣለዎም እዛ ንእሽተይ ሃገር ግን ብኸመይ ሃብቲማ መልሱ ቀሊል እዩ ኣብ ሓደ ነገራት ወኪልካ ደው ምባል ኣይትፈቱን ዘመን ዘምጽኦም ምዕባለታት ከዓ ከምኣ ዝጥቀመሉ ሃገር ዳርጋ የላን ምባል ይከኣል ቅድም ናይ ሉክሰምበርግ ኢኮኖሚ ኣብ ሕርሻ ዝተመርኮሰ እዩ ነይሩ ድሓር ናይ ሓፂን ምዕባለ ምስ መፀ ሕርሻ ገዲፋ ናብ ናይ ሓፂን ኢንዱስትሪ ኣትያ ኣብ ሓደ እዋን ፋይናንስ ቀንዲ ምንጫ ነይሩ ሕጂ ግን ቴክኖሎጂ እናዓብለለ ይመጽእ ምስ ምህላው ሙሉእ ብሙሉእ ናብ ቴክኖሎጂ ምዛራ ድማ ዘይተርፍ ይመስል መደብና ቅድሚ ምዝዛምና ኣብ ላዕሊ ሻንጋይ ቪዛ ኢልናኩም ጸኒሕና ወይ እውን እዚ ሻንጋይ ቪዛ ዝበሃል ሰሚዕኩሞ ወይ ተጠቂምኩምሉ ትፈልጡ ትኾኑ ኢኹም ግን ካበይ ይመጽኡ ሻንጋይ ቪዛ ወይ ድማ ሸንገን ቪዛ ናብ 27 ሃገራት ክትኣቱ ዘኽእለኩም ጉልበት ዘለዎ ቪዛ ክኸውን እንከሎ ሸንገን ማለት ድማ ኣብ ውሽጢ ሉክሰምበርግ እትርከብ ንእሽተይ ዓዲ እያ ኣብ 1985 ሃገራት ኤውሮጳ ዜጋታትን ብነፃ ክንቀሳቐሱ ዘኽእል ምፍራስ ዶብ ክሰማምዓ እንከለዋ ኣብዛ ከተማ እየን ተሰማሚዐን ንእሽተይ ወላ እኳ ደኣ ትኹን እምበር ስምምዑ ዝተፈጸመላ ታሪኻዊት ዓዲ ብምዃና ድማ ስም ናይቲ ቪዛ ሸንገን ተባሂሉ ናይ ሎሚ ዑደትና ኣብዚ ክንዛዘም ምሳና ሓቢርኩም ስለ ዝተጓዓዝኩም ብልቢ ነመስግን ንኻልእ መደብ ንምክትታል ሳብስክራይብ ሸር ምግባር ናይትረስዑ ተሰናዩ